سلام كمي تمسي خبرات تعذبتنا ناي الساعة الزيناتات وش نوصان حزلكم قريبا زلهم كيل تخلاهي ناي زعل الزيناتات نمجمر برأساتهم فيلم حرصت حجاز بستمدب عليهم تراكترات نتفتات محارس كمزازهم وقريصهم فستيفال يرتوان نبرت هولاند بلعوا المعارك تخايدهم اب زوبا ماكل نوفراو كرمتاو ماتوتا بدهنه ترافيك زتكور سلطنات وهيبهم امريكان تقاومو تشاينا عشش بمبال تايوان اطوار كتشطلا وسينا امونغو امريكان ايران استفطر مفحفح ناخرره نتيو كولا افغانستان نمعراف اب قطر استخايده زت سلام وصيتاو مبار تغليصو منغسي قدم وقت غرامات مخعبات اتوت زحجز دغفنا غرغلوتن املا هاجر نزركبو حرسوت كم زغبر بزاتو قال مسرت درو كم دخعي زمناو ماشينري حرشا مروز زرئي مدهانيتن زراتن طريتن زتقلل نحرسوت بنصان بسماو كفليتن كم مقارح جميرلهم حرسوت نوزو بحجاز دما نساعات 350 نقفان نخفلو مريتهم ابوانو كم زحرسون كم زروني يغلصلهم وكيل يرينا سمر ايوب بملكه صبصاب نزدرو صبصاب اديب عبد غربلناي حرسوت نوزو بحجاز منغست برت عواغاز مدبلهم تراكترات بوانو سلازمصوم نتفتات محرس باغاز ازيمم كمز زرو غليصوم نساتهم اب حبريتهم زحلف عامتات تراكترات كصبي غزي كخدومن مريتهم كبكورن وي دما عددا كبور كراي ناي غلي تراكترات يغونهم زنبرو بمحبار لما عامت غنا منغستي قدم زناب مجمارو تراكترات سلازلاخلهم نساعات بحساب 350 نقفا غراوتهم ككم قدامنتاتو خمس حروس حبيرم أبي صفات منستر حرشان نوزو بحجاز كيلا زراعة الطعام مالون إيرينا بزهبو حبريتا أبتنو زوال على 10 هكتار زحرس مريت كم زلو 15 هكتار كابو دما بتراكترات كم تحرسن كم تزرعن أبريهم زين تراكترات زياتن بزحن كم معلتي نوسخها ينمسين كابعلة 10 جميرا كساب على 3 أقلالا بزحن 40 شعة تنديبا مالتي إذا بزح زخ أي نعنا كفافيلنا خافتنا يكون حجي زنبرة أوانات وي زنبرة كناتات ناي محرس بفلي زبلا زي نايلهم عمت ببزح مسيان ببزحون كنشفن كيل ناي زناب كناتاتون أزي تقيمنا مهنيات كلن محدار كبابيتات بمعرين زناب رقيبا السخ أزيادة نتي كم دسالت جروة مالتي نتي سرح مسؤون مزن تراكتراتون ناي سلس محرشا زبهال نيرو ازي دين رخبة زنبرنا لوم عمد كن بوزح مازينا تحاريسو زي فلق قديرو النبرت مريت تحاريسو أبت محرس قدامنت نروحو قطرات كم توهب تقيسو دما لوم عمد سان تراكتر زبوكر مريت كم زي لب محبار تراكترات كأتو او زي كلا قل خوابيتات سلزولو قدا بززو تروو أقبابات كحرسو أزخاخيروم حجي أبزي زحالفني 10 معلتي أدقوم قديفهم باريهم قديفهم كله أف تراكتر ترايك أني حيلهم مالتي دار تعويتهم ملو بملو بفلاي بوغو انشنا جلاس حجاز حدن كلتن زخباب دراو تاي اذا كباب 3 هكتار بزي حد الترفي تحريش مالتي اذا تريفن دلهم محدار كوايتا حجي انت يدبل ابرس زين زلوانا تراكترات نتي ناي بعراي ادك وي ناي جمل دلو مسالت يا خنت قمول خمس لنا تمايناس كن حلفه يبلناني او كله بزخنو كتات نطفتات نحرشا زبحال سخ قيدو خمس زلهم زي حريشه مدلو المحجة تحريشو زي فلت مريت تحريشو بمهلو عمنو زبا حجاز محدرات كوابقو جلاس آشرة شبق عد عمر عد أري كمون حدن كلتن كتما حجاز مريتن درو ملو كحرسن كله قروهم محدرات كوابي حشيشاي فانا بادوب عد فكاين أون جالين دماي حرس كمزلون عبد الرجام مزام كمز بزحن وكيل إيرينا حبيرو عمتاو فيستيفال إيرتوان نبرت هولاند كاب حموشك ساب شوعات حملة بكتما رايس فايك بلوع المعارك تخايدو كابتو بوتا نزبت حنا صبصاب ليديا تخل مريم እዚ በአምባሳደር ኤርትራ ኣብ ኤሮጳዊ ሕብረት አቶ ነጋሲ ካሳ ዝተኸፍተን ብርክት ዝበሉ ዜጋታት ካብ ዝተፈላለያ ከተማታት ሆላንድን ካልኦት ሃገራት ኤሮጳን ዝተሳተፉን ፌስቲቫል ንቆልዑ መንእስያትን ዓበይትን ብዝሳተፍ መሃርን ኣዘናጋዕን መሰናድኦታት ደሚቆ ቀኒዮም أبو منبر شماغل بعلات هولاند أتو ميكيل تسفا مريم أبز اسمعو قال ناقدا سنة فستيفال كما أدي إيرتراوي هاقراوي متأخخابن مورراس بحرن كبرتاتن بمتقاس نمسفحون زيادان من معراقون ناي كلو تساتفو سلازحاتت أبركتو كيلاتات كعزز تلابيوم
ቆንስል ኤርትራ ኣብ ሆላንድ አቶ ሰሎሞን መሓሪ ብወገኑ ኤርትራውያን ነበርቲ ሆላንድ ኣብ ዝሓለፈ 20 ዓመታት ንዘርኣይዎ ጽኑዕ ናይ መኸተ መንፈስ ብምምጓስ ኣብ ዝተኣትዩ ዘሎ ተስፉ ናይ ሰላም መድረኽ ጥርናፎኦምን ውዳቤታቶምን ብምሕያል ኣብ መደባት ልምዓት ተሳትፎኦምን ኣበርክቶኦምን ከም ዘዕዝዙ ዘለዎ እምንቶ ገሊጾም አምባሳደር ነጋሲ ካሳ ኣብ ዘካየዶ ኣብ ህልው ኩነታት ሃገርን ዞባዊ ምዕባለታትን ዘተኮረ ሰሚናር ድማ ዝተሓላለኸን ኣዝዩ ጽንኩርን መድረኽ ብጽንዓትን ምጥማምን ሰላ ዝሰገርና ናብ ርሁብ መዋእል ንኣትሎና ድሕር ምባል ኣብ ዝሓለፈ ናይ መውሓስ ልኡላውነትን መኸተ ቁሉዕ ተጻብኦታትን ዝተረኣየ ጥሙር ሃገራዊ መንፈስ መጊሱ ኣብ ከባቢና ምዝርከባ ሃገራት ኣብ ሓድሕድ ምክብባር ዝተሰረተ ሰናይ ጉርብትና ንምምዕባል ዕቱብ ዲፕሎማሲያዊ ጻዕርታት ይካየድ ከም ዘሎ ዝጠቐሰ አምባሳደር ነጋሲ ዞባዊ ሽርክነት ንምፍጣርን ንምድንፋዕን እውን ዘተባብዕ ገስጋስ ይምዝገብ ከም ዘሎ አብርሆም እቲ ንሰለስተ መዓልታት ዝቐጸለ ዓመታዊ ሃገራዊ ምትእኽኻብ ኣብ ሆላንድ ዝነጥፉን ካብ ኤርትራ ዝኸዱን ድምፃውያንን ሙዚቀኛታትን ብዘቕረብዎ መሰናድኦታት ደሚቑ ነይሮም ወፍሪ ተምሃሮ ልምዓት ካብ ዝጅምር ሎሚ 9 ሓምለ 25 ዓመት ኣውፂሩ በብዓመቱ ኣብዚ ሃገራዊ መደብ ዝዋፈሩ ተምሃሮ ድማ ኣብ ንጥፈታት ምዕቃብ ማይን ሓመድን ምግራብ ምጽጋን ሰደቃታት ምውዳብን ምውሳንን ሰነዳት ድሕነት ትራፊክን ካልእ መድያትን ኮማዊ ኣገልግሎት ይህቡ ከም ኣካል ናይዚ ሎሚ ዓመት ንላዕሊ 200 ወፋሮ ክረምታዊ ማቶት ኣብ ድሕነት ትራፊክ ዘተኮረ ስልጠና ተዋሂብሎ ንጸብጻብ ወኪል ኤሪና ዮናታን ኣዕብዮ ዳናይት ገብሪ ህይወት بموهاد محبر دحنة ترافيك ترجع إيرتران بوليس ترافيك زوام أكلن زتودبه عب دحنة ترافيكن حقتاتون زتكورة بجبرن كل حسابن زتسنين يحدثوا من سلطنا نكل تميتن شدشن وفارو كرمتاو لمعات تواهبهم اتسلت أنا نتوم تمهارو عبر ستين حدا ورحي أب جودنات تمديبهم زي السلاسل ونتفتات مخبار حقتات ترافيك نقص علي قعزو هيوتهم زحجزهم ما بقى توقفلت حقتات ترافيك زقسمهم من بارو زحبره عزازي بوليس ترافيك زوام أكل ليتنال كولونيل تادس برهانه تتأكمتي ترجع كتحبابروهم أزخاخيرهم أبومبر محبر دحنا ترافيك ترجع إيرترا آتو ستيفانوس هابتماريان بقدو تمهاروك أسيما موزل وسلطنا نقحت حبرة السبحة فشا ناي سدرابيتا دما بفلاي كب أمبال عبا أستواتو كم زلو وقليتهم وفارو كرمتاو لمعت بوغنهم بزتوابا مسلطنا زتصونحهم دروت أفلطو كب بمبال دحنا ترافيك مال دحنا هيوتن نبرتن كم زخونه كغنزبو كم زحجزهم بمتقاس أب زتوافرلو بوتا بتجهات كم زسرحو أرقاقيتهم سومن ملوخا ميغيركا حزب تساغر بين خيدالو اگر تشكركرت بين خدالو انمارقين ازغا كرمت طاي يكونس ابزغونه غزين كو هبالو قصالنو تساغداس قدم قدم زي مئتانا كم بزح تابهلاي نبر بزح افرط ادرت نيرو حجه كن امز بمهانا ازينا نحجزات حزبنا دما تحاغزنا لو مش كم قلعت يوم قالوا يلس كنعقنا يبلون كم ديسك وهبالو عبد خونا بوتاس كم ديسلطنا خو وهبالو بزلم بجيزات دما سله خمس حدقات قال بزي حسله زلو كم ستوهبه يا حي الشيبل انا نبرتن الزبات سنة كم أكل نايتي نكرامات زجبرو مدلوات تبزبلت ماين معقاب ناب حرشة مريتهم أبز مدل دال زتكور وفراتات يسلاس اللوم كان علامة نايتي قبل محضرات كبابي على قدر إنجحين رفانكون زكاية زلماتوت زحرس مريت بمجرافن بمدل دالن زوقع زناب أم معلان معلن حرشة وتتاونت نمخعباتن كم زخونة كيلا معقاب حمد ماين إنجنير مرهاو قبل ميكال حبيروم تساتفت بوغنهم أخل كرم مدلوات زي تقبروا له حرشة ونتفتات اتي زدل فرس لزي ركبو قرهم أقدمهم نمدل دالن كبابيهم نمرقان بلوعل توفاينت كم ساتفو كليتصهم كبرات تغطات التنازل سعب زيناتات هاقرات وطعي سنات صنحو من معدار بريزيدنت ترامب كاب تشاينا نزقرب متنقطان تقاومون عشش بمبال دسيت تايوان نايل علي كلتنت بخلت بليون دولار مشيطات صور كم زفقد تقاليحهم بتصحفة منيستر مكل خال أمريكا مالت بينتاغون بتشعات حملة هابزوصو مغلطي اتمشطا 208 تانكتاتن 250 ميسايلاتن زركبو تادراو صور كمون مكاين عطقون كم زتقالل افليتو منيستر قديات وطاي تشاينا بزحلفه ورحسن ابزوصو مغلطي امريكا نتوعل مشطا صور كتقارصو بمحصان اتو غداي نلالاونت تشاينا زتحس حدغنيا سغمت مخانو محبار يذكر افنيات منيستري محضر بريزيدنت ترامب نبوليسي حانت تشاينا كخبر بمصواع تسغمتي ابزمنا خلتين هاجرات كبير التاو صعبينات كم زهلو وي اطنقيو نيروم انتخونه جن بنتاغون ابزهابو مغلطي
ብዛዕባ እቲ መሸጣ ኣፅዋር ንባይቶ ሃገሩ ሙሉእ ሓበሬታ ከም ዘቕረበ ብምሕባር እቲ መሸጣ ኣፅዋር ንሚዛን ሓይሊ እቲ ዞባ ዝቕይር ከም ዘይኮነ ዝምጉስ ዘሎ መንግስቲ ቻይና ኣድላይ ምስ ዝኸውን ላዕላውነት ሃገሩ ንምርግጋጽ ክሳብ ሓይሊ ክጥቀም ከም ዝኽእል እዩ ብተደጋጋሚ ከጠንቅቕ ጸኒሖም ጉዳይ ደሴት ታይዋን ኣሜሪካን ቻይናን ኣተፋኒኑ ካብ ዝርከብ ቀንዲ ኣተኣፋፊ ጉዳያት ምዃኑ ጸብጻባት ይሕብሩ ኣሜሪካ ረባሕታታ ማእከላይ ምብራቕ ንምውሓስ ኣብ ልዕሊ ኢራን እትገብሮ ኩሉ መዳያዊ ጸቕቲ ከም እትሕየሎ ኣፍሊጣ ኣሜሪካ ነዚ ትገልጽ ዘላ ኢራን ኣቋሪጻቶን ጸንሐት ምዕባል ዩራኒየም ብዝለዓለ መልክዑ ከም እትቕጽሎ ኣብ ሳልስቲ ዝድሕረ ምሕባራ እዩ ምክትል ፕሬዚደንት ኣሜሪካ ማይክ ፔንስ ምንቅስቓስ ኢራን ንረባሕታት ሃገሩ ኣብቲ ዞባ ዝጻባእ ምዃኑ ብምጥቃስ ኣብ ልዕሊኣ ጸቕጢ ክፈጥር ዝኽእል ኣድላይ ዘበሎ ምቅርራባት ይገብር ከም ዘሎ ብ8 ሓምላ ረድዩ ኣማኻሪ ሃገራዊ ጸጥታ ኣሜሪካ ጆን ቦልተን ብወገኑ ኢራን ኒክሎሳዊ ንጥፈታታ ክሳብ ተቋርጾ ኣብ ልዕሊኣ ዝግበር ምክትታልን ጸቕጥን ብዝለዓለ መልክዑ ከም ዝቕጽል ኣፍሊጦም ኣቐዲማ ኣብ ልዕሊ ኢራን ቁጠባዊ እገዳታት ዘጽደቐት ኣሜሪካ ወተሃደራዊ ስጉምቲ ክትወስድ ከም ትኽእል እዮም ወተሃደራውያን ተንተንቲ ዝእምቱ ፕሬዚደንት ዶናልድ ትራምፕ ዝሓለፈ ወርሒ ሰነ ኣብ ልዕሊኣ ወተሃደራዊ ስጉምቲ ክውሰድ እኳ እንተኣዘዘ ሰብኣዊ ክሳራታት ንምግታእ ብዝብል ምኽንያት ግና ነቲ ትእዛዝ ብኡ ንብኡ ከም ዝሰሓቦ ጸብጻባት የረዱ ዲፕሎማስያዊ ዘይምቅዳው ኣሜሪካን ኢራንን ኣብ ዝለዓለ ጥርዙ በፂሑ ከም ዘለዮም ናይ ቀረባ ተዓዘብቲ ዝገልጹ ኣስታት 18 ዓመታት ዘቑፀረ ወተሃደራውን ፖለቲካውን ቅልውላዊ ኣፍጋኒስታን ንምዕራፍ ኣብ ሳልስቲ እዚ ኣብ ቀጠር ዝተኻየደ ዘተሰላም ውፅኢታዊ ምንባሩ ኣብቲ ኣጋጣሚ ዝተሳተፉ ወከልቲ ኣሜሪካ ጣሊባንን መንግስቲ ኣፍጋኒስታንን ሓቢሮም ኣብቲ ናይ ሸውዓይ ዙርያ ርክብ ኣብ ኣፍጋኒስታን ዓስኪሩ ዘሎ ሰራዊት ኪዳን ሰሜን ኣትላንቲክ ማለት ኔቶ ክወፅእ ክሳብ ዝመጽእ ወርሒ መስከረም ኣብ ስምምዕ ንምብጻሕ ዝእንፍት ዕዉት ዘተ ከም ተኻየደ እዮም እቶም ወከልቲ ዝገልጹ በዚ ድማ እቲ ብ7-8 ሓምለ ዝተኻየደ ርክብ ካብቶም ኣቐዲሞም ዝተኻየዱ 6 ተመሳሰልቲ ርክባት ዝሓሸ ውፅኢት ከም ዝነበሮ ተፈሊጡሎም ብመሰረት ኣብ መጀመርያ ዝዓመት ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ሰራዊት ኔቶ ኣብ ውሽጢ ዓመትን መንፈቕን ካብ ኣፍጋኒስታን ክወፅእ ጣሊባን ድማ ዕጥቁ ከውርድ እዩ እንተኾነ ግና ኣብ መንጎ ኣሜሪካን ጣሊባንን በቲ ሓደ ኣብ መንጎ ኣፍጋኒስታንን እቲ ዕጡቕ ጉጅለ ድማ በቲ ካልእ ዘሎ ናይ ኣረኣያ ፍልልይ ክሳብቲ ተወጢኑ ዘሎ ግዜ ዝጸብብ ከም ዘይመስል ተንተንቲ ይእምቱ ጣሊባን ካብ መንግስቲ ኣፍጋኒስታን ክቐርበሉ ንጸንሐ ተደጋጋሚ ናይ ዘተሰላም ጻውዒታት ከም ዝነጸጎ ጸብጻባት የረዱ ነቲ ሽበራዊ ጉጅለ ንምድምሳስ ብዝብል ምኽንያት ኣብ 2001 ኣብ ኣፍጋኒስታን ዝተኻየደ ወተሃደራዊ ምትእታው ነታ ሃገር ኣብ ከቢድ ቅልውላው ሸሚምዋ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይገልጹ ቻይና ካብ ካልኦት ሃገራት ክትእትዎ ንጸንሐት ደረቕ ጓሓፍ ኣብ ዝሓለፈ ዓመት ድሕሪ ምቁራጻ ኣብ ልዕሊ ኣኽቲ ሃገራት ጸገም ከም ዝፈጠረ ተገሊጹ ድሩቕ ጓሓፍ ጠለብ ዝሰኣናሉ ኣውስትራልያን ካናዳን ዝርከበን ሓያል ሃገራት ናብ ዞባ ደቡባዊ ኤስያ ክጉሕፎ ብምጅማረን ምስ ሃገራት እቲ ዞባ ክፈሓፍሓ ይረኣያ ከም ዘለዋዮም ጸብጻባት ዘረዱ ከም ኣካል ናይዚ ተርእዮ እዚ ኢንዶኔዥያ ኣብ ሳልስቲ እዚ ኣብ መሬታ ክድርበን ዝተወጠነ ልዕሊ 2100 ኩንታል ድሩቕ ጓሓፍ ናብ ኣውስትራልያ ከም ዝመለሰት ኣፍሊጣ እቲ ጓሓፍ ከም ስራሕ ወይ እውን ክብኽቡኽ ዝኽእል ስለ ዘይኮነ ንከባቢ ሓደገኛ ምዃኑ ዝሕብሩ ሰመዚ ከባቢ ኢንዶኔዥያ ኣውስትራልያ ዳግማይ ተመሳሳሊ ስጉምቲ ከይትወስዳ ተሓሳሲቦም ኢንዶኔዥያ ኣብ ዝሓለፈ ቀረባ ኣዋርሒ ካብ ኣሜሪካ ካናዳን ኣውስትራልያን ዝተላእከ ተመሳሳሊ ጓሓፍ ከም ዝመለሰት ጸብጻባት የረዱ ካብ ካናዳ ብብዝሒ ጓሓፍ ክለኣኸላ ዝጸንሐት ፊሊፒንስ እውን ተመሳሳሊ ናይ ምምላስ ስጉምቲ ክትወስድ ጀሚራ ከም ዘላ ይግለጽ ብቁጠባ ዝበለጸጋ ሃገራት ከም ቻይናን ኣሜሪካን ዝኣመሰላ ዝጓሕፎ ዘይምስራሕ ድሩቕ ጓሓፍ ጠንቂ ናይቲ ኣብ መሬትን ማያዊ ኣካላትን ዝረአ ዘሎ ብከላ ኮይኑ ከም ዘሎ ጸብጻባት ኣከባቢ ይሕብሩ ኤውሮጳዊ ሕብረት ካብ 2014 ኣትሒዙ ብዝቕጽል ዘሎ ግጭት ማሕበረ ቁጠባዊ ኩነታቱ ብከቢድ በኣሉታት ተጸሊዩ ንዝርከብ ምብራቓዊ ዞባ ዩክሬን ኣድላይ ዝበሎ ፊናንስያውን ካልእን ደገፍ ክገብር ምዃኑ ኣፍሊጡ እዚ ዝተገልጸ መራሕቲ ኤውሮጳዊ ሕብረት ዶናልድ ታስክን ጂን ክላውድን ጃንከርን ብ8 ሓምለ ኣብ ከተማ ኪየቭ ምብጻሕ ብምፍጻም ኣብ ዝሓለፈ ወርሒ ግንቦት ስልጣን ምስ ተረከበ ፕሬዚደንት ቮሎዲሚር ዜሌንስኪ ኣብ ዘካየድዎ ርክብ እዩ እቶም ላዕለዎት ሰመዚ ኤውሮጳዊ ሕብረት ብዘይካዚ መንግስቲ ሩስያ ብምብራቓዊ ዩክሬን ሰላም ንምስፋን ጻዕርታት ዝካየዱ ጸዊዖም ኤውሮጳዊ ሕብረት ብጉዳይ ዩክሬን ኣማሳሚሱ ካብ 2014 ኣብ ልዕሊ ሩስያ ጽኒዕዎ ዘሎ እገዳታት ብዓመት ክናዋሕ ኣብ ዝሓለፈ ወርሒ ሰነ ምውሳኑ ይዝከር
بمسارة ጸብጻባት ካብ 2014 ንድሓር ኤውሮጳዊ ሕብረት ንዩክሬን ናይ ልዕሊ 3.3 ቢልዮን ዶላር ፊናንስያዊ ደገፍ ገይሩላ እዩ ኣብ መንጎ ሰራዊት መንግስቲ ዩክሬንን ምስ ሩስያ ንምጽምባር ዝጠልቡ ዕጡቃት ሓይልታትን ካብ 2014 ኣትሒዙ ምብራቃዊ ዩክሬን ብዝተኻየደ ግጭት ብውሕዱ 13,000 ሰባት ከም ዝተቐትሉን ዓሰርተታት ኣሽሓት ካብ ቤተ ንብረቶም ከም ተመዛበሉን ጸብጻባት ይጠቕሱ ኣብ 2015 ኣብ ከተማ ሚኒስክ ቤላሩስ ብመንጎኝነት ጀርመንን ፈረንሳን ስምምዕ ምቁራጽ ተኽሲ እኳ እንተተበጽሐ ዛጊት ግን ሙሉእ ብሙሉእ ክትግበር ከም ዘይተኻእለ ይፍለጥ ሃገሩ ምስ ኤውሮጳዊ ሕብረት ክትጽምበር ዘለዋ ድሌት ንምስማር ከም ዝሰርሕ ዝገለጸ ሓድሽ ፕሬዚደንት ዩክሬን ቮልዳይሚር ዜሌንስኪ እንተኾነ ግን ብቐዳምነት እቲ ኣብ ምዕራባዊ ሸነኽ ሃገሩ ዘሎ ውጡር ኩነታት ክዕርፍ ስለ ዝግባእ ምስ መንግስቲ ሩስያ ንምዝራብ ድልው ከም ዘየለ እዩ ዝገልጽ ፕሬዚደንት ዜሌንስኪ ብ8 ሐምለ ኣብ ዝሃቦ መግለጺ ምስ ፕሬዚደንት ፑቲን ኣብ ከተማ ሚኒስክ ተራኺቡ ክዛረብ ድልው ምህላው ብምንጻር ነቲ ዘተ ግን ጀርመን ብሪጣንያ ፈረንሳን ኣሜሪካን ክጽምበርኦ ከም ዘለዎን እዩ ኣሚቱ ዘሎም ኣብ ከተማ ፓምፕሎና ስፓኛ ብጉያ ብዑር ዝፍለጥ ያታው ፌስቲቫል ይካየድ ኣሎ እዚ ድሙቕ ሕብሪ ዘለዎ ጨርቂ ሒዝካ ጎኒ ጎኒ ብዑር ብምጉያይ ዝጽምበል ዓመታዊ ፌስቲቫል ካብ ዝተፈላለየ ኩርናዓት ዓለም ንዝመፁ ብኣሽሓት ዝቑጸሩ ተዓዘብቲ ስሒብሎም እዚ ከምዚ ኢሉ እንከሎ ኣብዚ ምስ ባህሊ ስፓኛ ዝተኣሳሰረ ፌስቲቫል ብርክት ዝበሉ ሰባት ከም ዝቆሰሉ ሰብ ሞያ ጥዕናት ሃገር ገሊፆም ኣለዉ እዚ ያታው ፌስቲቫል ክሳብ 14 ሐምለ ክቕጽል ምዃኑ ድማ ተፈሊጡ ኣብዚ ብህዝቢ ስፓኛ ፍቱው ዝኾነ ፌስቲቫል ህይወት ብዙሓት ሰባት ከም ዝጠፍኡ ዝግለጽ صخبركم تخاتلتنا ناي ساعة زيناتات وشن وطن أبزازي ملخو مسترف مرباتنا سلام ስፖርታዊ ቅነ ተማሃሮ ኤርትራ 2018 ሎም ሶልስ ንካልኣይ መዓልቱ ቀፂሎ ናትናኤል ዘሚካኤል ሃገራዊ ቅነ ስፖርት ተማሃሮ ኤርትራ ብዝተፈላለየ ስፖርታዊ ንጥፈታት ሎሚ ሶሉስ ኣብ ሰዓታት ቅድሚ ቀትሪ ቀፂሉ ውዒሉ እዚ ስዕብ ውፅኢት ድማ ተረኺቦም ናይ ክልል ዕድመ 12-13 ግጥማት ኩዕሶ እግሪ ማእከላይ ደረጃ ኣብ ቤት ትምህርቲ ካልኣይ ደረጃ ቀይሕ ባሕሪ ተኻይዱ በዚ መሰረት ካብ ጾታ ደቂ ኣንስትዮ ዓንሰባ ንማእከል 3 ባዶ ጋሽ ባርካ ድማ ምስ ደቡብ ብዘይሸቶ ተፈላለያ ብደቂ ተባዕትዮ ማእከል ደቡብ 2 ባዶ በቀይ ባሕሪ ድማ ንጋሽ ባርካ ብጸቢብ ሓደ ባዶ ረቲዓታ ኣብ ቤት ትምህርቲ ባርካ ንእሽቶ ቺቸሮን ዝተኣንገደ ናይ ካልኣይ ደረጃ ግጥማት ኩዕሶ እግሪ ካብ ጾታ ደቂ ኣንስትዮ ማእከል ኣብ ልዕሊ ደቡብ 2 ባዶ ጋሽ ባርካ ምስ ቲቤት ሓደ ባሓደ ነጥቢ ክትመቐለን ከላ ዓንሰባ ድማ ንሰሜናዊ ቀይሕ ባሕሪ ብጸቢብ ሓደ ባዶ ረቲዓታ ካብ ደቂ ተባዕትዮ ዓንሰባ ንጋሽ ባርካ 2 ባሓደ ቲቤት ድማ ምስ ሰሜናዊ ቀይሕ ባሕሪ ሓደ ባሓደ ተፈላለያ ኣብ ዓውዲ ስፖርት ኩዕሶ መርበብ ደቂ ኣንስትዮ ዓንሰባ ንጋሽ ባርካ ደቡብን ሰሜናዊ ቀይሕ ባሕሪ ቲቤት እንደባ ቀይሕ ባሕሪ ብተመሳሳሊ ዝኾነ ውፅኢት 3 ባዶ ክስዕረን ከለዋ ኣብ ሜዳ ቤት ትምህርቲ ባርካ ዝተሰላሰለ ናይ ደቂ ተባዕትዮ ድማ ደቡብ ንሰሜናዊ ቀይሕ ባሕሪ ጋሽ ባርካ እንደባ ቀይሕ ባሕሪ ብናይ 3 ባዶ ዝኾነ ውፅኢት ክዕወታለን ከለዋ ዓንሰባ ድማ ንማእከል 3 ባሓደ ረቲዓታ ኩዕሶ ሰኪዔት ብክልቲ ጾታ ቤት ትምህርታት ካልኣይ ደረጃ ባርካን ባሕቲ መስከረምን ተሰላሲሉ በዚ መሰረት ካብ ደቂ ኣንስትዮ ማእከል ንቲቤት 51-12 ደቡብ ንዓንሰባ 39-10 ጋሽ ባርካ ድማ ኣብ ልዕሊ ሰሜናዊ ቀይሕ ባሕሪ 24-6 ተዓዊታትላ ካብ ደቂ ተባዕትዮ ቲቤት ኣብ ልዕሊ ዓንሰባ 37-20 ጸብለል ክትብልን ከላ
ከላ ሰሜን ኣቕሒ ባሕሪ ንጋሽ ባርካ 43 ብ42 ማእከል ድማ ምስ ዶብ ኣቕሒ ባሕሪ ተፃዊታ ብገፊሕ ዝኾነ ናይ 103 ብ22 ዓውድ ድማ ኣመዝጊባ ብዘይካ እዚኣ ብስታድየም ኣስመራ ዝተኻየደ ውድድር ጉያ እግሪ ናይ ደቂ ኣንስትዮ ኣብ ናይ 400 ሪላይ ቀዳሚቲ ማእከል ካልአይቲ ደቡብ ሳልሲቲ ጋሽ ባርካ ክኾና እንከለዋ ኣብ ተመሳሳሊ ርሕቀት ብደቂ ተባዕትዮ ድማ ቀዳሚቲ ጋሽ ባርካ ካልአይቲ ማእከል ሳልሲቲ ድማ ደቡብ ብምዃን ዓወት ተጎናፂፈን ብዘይካ እዚ ኣብ መቐብር ሓርበኛታት ዝተኻየደ ኣካል ናይ ዘቕነ ስፖርት ዝኾነ ቅድድም ምሽክለታ ማውንቴን ባይክ ተቐዳደምቲ ደቂ ኣንስትዮ 10 ኪሎ ሜትር ሸፊነን ኣብዚ ብዙሕ ልክ ዝተንፀባረቐሉ ውድድር ክዛዘም 5 ኪሎ ሜትር ኣብ ዝተረፈሉ ግዜ ሳምሶም ሰሎሞን የዕብዮ ሽልማት መዳልያ ዘውህብ ውድድር ሰሪዑለን እዩ በዚ መሰረት ድማ ሚለና ያፌት ሉላ ሃብቶም ፌበን ሃይለ ሰለስቲአን ካብ ዞባ ማእከል ተመራሪሕን ብምእታው ተሸለምቲ ናይ ወርቂ ብሩር ነሓስ መዳልያታት ኮይነን ብሓፈሻ ብመወዳእታ 10 ዕውታት ዝኾና ድማ ቀዳሚቲ ሚለና ያፌት ካልአይቲ ሉላ ሃብቶም ክልቴን ካብ ማእከል ሳልሰይቲ ቅሳነት ሃይለ ካብ ዞባ ዓንሰባ ራብዒቲ ሱዛና ፍሳሃ ካብ ዞባ ደቡብ ሓምሸይቲ ፌበን ሃይለ ካብ ዞባ ማእከል ሻድሸይቲ ደሊና ግርማይ ካብ ዞባ ደቡብ ሻብዒቲ ሞናሊዛ ራያ ካብ ዞባ ደቡብ ሻምኔቲ ሜላት ገብሩ ካብ ዞባ ማእከል ታሸዕቲ ሰምሃር ግርማይ ካብ ዞባ ደቡብ ዓስሬቲ ድማ ወደብ ብርሃነ ካብ ዞባ ጋሽ ባርካ ብምዃን ውድድረን ዛዚመን ደቂ ተባዕትዮ ኣብ ዘካየድዎ ተመሳሳሊ ውድድር 20 ኪሎ ሜትር ማካይዶም ነዚ ውድድር ዞባ ማእከሎም ዝለዓለ ኢድ ሒዞምሉ ብተመሳሳሊ ንዝተሰርዓሎ መዳልያ ዘውህብ ውድድር ድማ ሄኖስ ሳምሶም ሳይሞን ገዛኢ ሳይሞን ሚካኤል ሰለስተ ቀዳሞት ዕውታት ብምዃን ሽልማቶም ወሲዶም ብሓፈሻ ኣብቲ መዓልቲ ዝተኣከበ ነጥቢ ድማ ሳይሞን ገዛኢ ሄኖክ ሳምሶም ሳይሞን ሚካኤል ሰለስቲኦም ካብ ማእከል ሙሴ ዳዊት ሴም ግርማይን ካብ ዞባ ደቡብ ናሆም መሓር ካብ ዞባ ደቡብ ሮቤል ዘርማርያም ካብ ዞባ ዓንሰባ ኣስመሮም ፀጋይ ድማ ካብ ዞባ ጋሽ ባርካ 10 ቀዳሞት ናይቲ መዓልቲ ኮይኖም እዚ ቅነ ስፖርት እዚ ፅባሕ ብዝተፈላለየ ውድድራት ክቐፅል እዩ ራቱ ዓዘብቲ ዕለታዊ ዜና ስፖርት ኣብዚ ፍፀም ሰላም